ሰላም ክቡራት ኤርትራውያን ኣሕዋት ኣብ ምሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን። ሓደ 6 ዕድሚኡ ኤርትራዊ ቆልዓ ጳውሎስ ዳዊት ገረዝጌር ሽሙ ካብ ቫይልቡርግ ትበሃል ከተማ ናይ ሄሰን ካብ ሶሉስ ኣትሒዙ ዲንስታክ ጠፊኡ ኣሎ። እስካብ ሎማዓንቲ ኣይተረኸበን። ብሰፊሕ ፖሊስ ናይ ጀርመን ከምኡ ድማ እቲ ሚድያታት ናይ ጀርመን ይደልይዎ ኣለዉ። ነዚ ቆልዓ ምሉእ ህዝቢ ጀርመን ብዛዕባ ጳውሎስ ይዛረብ ዘሎ። መጀመርታ ነቲኣ ሓዳሽ ቪድዮ ኣብ ቲክቶክ ኣውሪደያ ዘለኹ ንስምዓያ። 6 ዕድሚኡ ጳውሎስ ዳዊት ገረስጌር እስካብ ሕጂ ኣይተረኸበን። ሰዓት 6:17 ናይ ሎማዓንቲ ዜና ኣብ ሄሰን ሻው ንባዕሎም ይነግሩ ኣለዉ። ሙሉእ ለይቲ ነቲ ቆልዓ ክደልዩ ሓዲርና። ፖሊስ፣ ፎየርቬር፣ 33 ናይ ፖሊስ ኣኽላባት፣ ፈረስ ከይተረፉ ሃማን ይደልዩ ነይሮም። እቲ ወዲ ኣይተረኸበን። ሕጂ ሃማን ሎማዓንቲ ክድለዩ ብኩሉ ሚድያ ይዝርጋሕ ኣሎ እቲ ጉዳይ። እዚ ቆልዓ መጨረሽታ ግዜ ኣብዚኣ ትሪእዋ ዘለኹም ስቴሽን ባንሆፍ ቫይልቡርግ እዩ ተራእዩ። ካብ ቤት ትምህርቲ እዩ ኣብ ግዜ ምሳሕ ጠፊኡ። ከምኡ ኢሎም ደጊሞም ትማሊ ኮንፊርም ገይሮሞ። ሕጂ ግን ኣብቲኣ ስቴሽን ሃማን ተራእዩ ነይሩ። ሕጂ ምናልባሽ ብባቡር ተጓዒዙ ክኸውን ክእል እዩ። ኦቲዝም ዝበሃል ሕማም ሓሚሙ ኣሎ። ስለዚ እቶም ፖሊስ ይብሉ ኣለዉ፣ ናብኡ ተቐሪብካ ምናልባሽ ክፈርሕ ይኽእል እዩ፣ ክሃድም ይኽእል እዩ። ከምኡ እቲ ሕማም ዝገብሮ ነቶም ቆልዑት። ስለዚ ናባና ጠዋሊ ደውሉ። ፋሚሊ ናቱ ሃማን ብጣዕሚ ተሻቒሎም ኣለዉ። ንባዕሎም ኣብቲ ምድላይ ይሳተፉ ኣለዉ። ንሕና ሃማን ኣብዚ ሚድያ ምስ ሓደ ሓደ ቤተሰብ ትማሊ ተዛሪብና። ስለዚ ኩሉ ኤርትራዊ ፕሊስ ነዚ ቪድዮ ሼር ኣብልዎ፣ ነዚ ቆልዓ ድለይዎ፣ ሓግዙ፣ ተሳተፉ። እቲ ቆልዓ እስካብ ሎማዓንቲ ሓሙስ ዕለት 27 ወርሒ 3 2025 ክርከብ ኣይከኣለን። ሕጂ ናይ ንግሆ ዜና ሓድሽ ወፂኡ ብመገዲ ሄሰን ሻው ትበሃል ጋዜጣ ናይቲ ከባቢ። እቲ ቆልዓ መጨረሽታ ግዜ ኣብቲ ባንሆፍ፣ እቲ ስቴሽን፣ ትሬን ስቴሽን ናይ ቫይልቡርግ ትበሃል ከተማ ተራእዩ። ሕጂ ምናልባሽ ብባቡር ተጓዒዙ ክኸውን ክእል ይበሃል ኣሎ። ግን ልክዕ ኢንፎርሜሽን ወይ ቅኑዕ ሓበሬታ እስካብ ሕጂ እቶም ፖሊስ ኣይሓዙን። ስለዚ ኩሉ ኤርትራዊ መጀመርታ ነዚ ቪድዮ ሼር ኣብልዎ፣ ነቲ ናቱ ስእሊ ቆሪጽኩም ናብ ኩሉ ሰብ ኣብጽሕዎ። ብፍላይ እቶም ንሕና ኣብ ጀርመን ዘለና ሓበሻ ብጠቕላላ ኣብዚ ጉዳይ ክንሕግዝን ክንጽዕርን ኣለና። ስለምንታይ መበል ካልኣይ መዓልቲ እዩ በጺሑ ዘሎ እቲ ናቱ ምጥፋእ። 48 ሰዓት ንሓደ ንእሽቶ ቆልዓ ኣብ ቁሪ ኣብ ደገ ከመይ ገይሩ ክሓልፎ ነዚ ግዜ? ኣበይ መግቢ ይበልዕ ኣሎ? ኣበይ ይሓድር ኣሎ? ብጣዕሚ ከቢድ ሕቶታት ይለዓል ዘሎ። እቶም ስድራ ናቱ ብጣዕሚ እዮም ተሻቒሎም ዘለዉ። ንባዕሎም ኣብቲ ምድላይ ይሕግዙ ኣለዉ። መዓት ሰባት እዮም ይደልይዎ ዘለዉ ነቲ ቆልዓ። ብፈረስ፣ ብኣኽላባት፣ ብሁብሽራውበር፣ ብነፋሪት፣ ብኩሉ ይድለ ዘሎ። መንግስቲ ጀርመን ነዚ ነገር ከም ሓደ ዓቢ ኣርእስቲ ወሲድዎ ዘሎ። እተን ዓበይቲ ጋዜጣታት ናይ ጀርመን፣ ታገሻው፣ CDF፣ ARD፣ ፎኩስ፣ ቢልድ ሳይቱንግ፣ ኩለን እየን ብዛዕባኡ ዝገልጻ ዘለዋ። ስለዚ ብቀሊል ክንሪኦ ይብልና ነዚ ጉዳይ። ኣይ ሆፕ እቲ ቆልዓ ብሰላም ኣሎ። ኣይ ሆፕ ወላ ሓንቲ ሕማቕ ነገር ኣይተጓነፎን። ኣብዚ ሕማቕ ግዜ ሎማዓንቲ በጺሕናዮ ዘለና፣ ኤቭሪቲንግ ኢዝ ፖሲብል። ስለዚ ንሕና ክንድንጉ ይብልናን። ከም ኤርትራውያን ኮሚኒቲ ኣብ ጀርመን ዘለና፣ ከምኡ ድማ ኣብ ሙሉእ ዓለም ዘለኹም፣ ነዚ መደብ ናብ ኩሉ ኣብጽሕዎ። ነቲ ቆልዓ ናቱ ስድራ ተፈሊጥኩሞም ሃማን ሓግዝዎም፣ ኣብ ጎኖም ተሰለፉ። ንሓንቲ ኣደ ብጣዕሚ ከቢድ እዩ እቲ ናታ ውላድ ክትስእኖ። ብጣዕሚ ተሻቒሎም እዮም ዘለዉ እቶም ገዛ። ንሕና ኣብዚ ሚድያ፣ ኣብ ቲክቶክ፣ ኣብ ዝኾነ ፕላትፎርም ንዛረብ ኣለና ብዛዕባ እዚ ጉዳይ። ዝተፈላለዩ መደባት ንዝርግሕ ኣለና። ጸሎት ንግበር። ንህለትኩም ሓንቲ ጸሎት ሓፍትና ዝገበረቶ። ትማሊ ምሳና ኣብቲ ላይፍ ኣምስያ ብጣዕሚ ተሻቒላ ነይራ ብዛዕባ እዛ ንእሽቶ ሓውና። ናታ ጸሎት ንስማዓዮ። ካብ ዓቕምና ንላዕሊ ኮይኖም ኢሎም ክደልይዎ ኣምስዮም እሞ፣ እግዚኣብሔር ኣምላኽ ብተኣምራትካ ሎም ምሸት ጽቡቕ ድምፂ ክተስምዓና ኣቦ። ኣሜን። ጽቡቕ ድምፂ ክተስምዓና ኣቦ ንጽሊ ኣለና ጎይታ። ኣሜን። ካብ ሰብ ንላዕሊ ንስኻ ሓያል ኢኻ እሞ ኣቦ፣ ካብ ዘለዎ እግዚኣብሔር ናብ ቤቱ ክትመልሶ፣ ብሰላም ክትመልሶ ኣቦ፣ ናብ ሕቕፎ ኣዲኡ ክትመልሶ ንጽሊ ኣለና። ኦ ጎይታ፣ ንስኻ ሓላይ ኣምላኽ ልዕሊ ኣዲኡ ልዕሊ ኣቦኡ ኢኻ እሞ ኣቦ፣ ኩሉ ሻዕ ምስኡ ክትኸውን መላእኽቲ ሰዲድካ ንስኻ ትሕልዎ ኣምላኽ በይንኻ ኢኻ እሞ፣ ሕጂ እውን መላእኽትኻ ትሕልዎ ንጽሊ ኣለና። ብመላእኽትኻ ትሕልዎ ኣቦ፣ ካብ ኣፍ ጸላኢ፣ ካብ ኣፍ ገበል ክተውፅኦ እግዚኣብሔር፣ ብዝተፈላለየ ምኽንያት እግዚኣብሔር ንዑ ኣታክ ክገብር ዝወፀ ዘበለ ብሽም የሱስ ዝተኣስረ ይኹን። ብዝተፈላለየ ነገር ናብ ዝተፈላለየ ነገር ክስሕቦ ዝኽእል ዘበለ በኢየሱስ ክርስቶስ ስም ኣሰርናዮ። በጌታ በክርስቶስ ስም ኣሰርናዮ። ሓያል ኣምላኽ ብደም የሱስ ሸፈንክዎ። ኣነን ኣሕዋተይን ተሰማሚዕና ብደም የሱስ ሸፈናዮ። ብሰላም ናብ ቤቱ ክምለስ። ኣሜን። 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 ሕጂ ኩላትና ኣሕዋት ብዛዕባ እዚ ወዲ ክንግደስ ኣለና፣ ክንዛረብ ኣለና። ብፍላይ ኣብ ጀርመን ዘለና ክንሓምቕ የብልናን። መበል ካልኣይ መዓልቲ ጠፊኡ ዘሎ እስካብ ሕጂ ኣይተረኸበን። The last update ኣምፂልኩም እየ ሎማዓንቲ ተዘርግሐ ዜና። ሕጂ ከዓ እቲ ናይ ትማሊ ዕላል ምስቶም ሃማን ናይ ስድራ ናቱ ወይ ቤተሰቡ ሃማን መፂኦም ይዛረቡ ነይሮም። ንስማዓዮ ኣብዚ ላይቭ ስትሪም ዝገበርናዮ ናይ ትማሊ። ኩላትኩም በካ ተገዲስኩም ብዛዕባ እዚ ቆልዓ ተዛረቡ፣ ድለይዎ። I hope ብሰላም ናብ ኣዲኡ ናብ ስድራ ቤቱ ክምለስ። ነዚኦም ስድራ ቤት እንደ ሕማቕ የስማዓዮም ንኩላትና ማለት እዩ። እዚ ህፃን ቆልዓ ምስኪናይ፣ እንታይ ኣብዚ ዓዲ ማለት እዩ ብኽፉእ ገለ ዘይኮነ ከምዚ ንእሽተይ ከምዚ ክትብሎ ፀናሕካ ማለት እዩ። ንእሽተይ ክኸይድ ኣይክእልን እዩ ገለ ስለ ዝብሉ ንሶም ኣርሒቑስ ካብቲ ዓዲ ክኸይድ ኣይክእልን እዩ ገለ ስለ ዝብሉ፣ ንስኻ ከዓ ፅቡቅ ዶ ስለትዛረብ ኣብ ጥቓ ባኖ ገለ ከዓ ተረኺቡ ተራእዩ ገለ ስለ ዝበሉ ምስ ዝኾነት እንታይ እዩ ዝበሃል ትሬን ተሰቒሉ ክኸይድ ይኽእል እዩ። እዚ ቆልዓ ካብቲ ዓዲ ኣርሒቑ ክኸይዱ ኣሎ እየ ዝብል ኣነ ከም ሰብ ማለት እዩ። ሕጂ እሞ እዚ ከምኡ ኢልካ ተትዛረብ ከምኡ ተዝብል ምክንያቱ ንሶም ኣርሒቑ ከይድኒ ሕማም ኣለዎ ገለ ስለ ዝብሉ ኣብቲ ዓዲ ጥራሕ እዮም። ከምዚ ናይ ቅድሚ ሕጂ ቆልዓ ጀርመናዊ ምሽ ጠፊኡ ነይሩ ክሳብ ሎሚ ከማን ዘይተረኸበ ገለ መስለኒ። ያ ግን ኣብዛ ክብርቲ ሓፍተይ መን እዩ ንዓኺ ኢሉኪ ኣብ ባቡር ተራእዩ ኣብ ባኖፍ መን ከምኡ ኢሉኪ? ካበይ ኣምፂእክዮ እዚ ካብቲኦም ኢንፎርሜሽን? ጀርመናውያን ዝብልዎ ዘለዉ ኣብ ኤስተ ናቱ ኤንድ መወዳእታ ዝተረኣየሉ ቦታስ ኣብ ባኖፍ እዩ። ከምኡ ኢሎም። ኦኬ፣ ኣነ ኣብ ቤት ትምህርቲ ከም ዝኸደ፣ ኣብ ናይ መግቢ ግዜ ካብኡ ንኔው በቃ ይደልይዎ ኣለዉ ገለ ኣንቢበ። ናይ ወላ ኣብ መግቢ ግዜ ከማን ኣይኮ እወ ምሽ ኣሎ እቲያ ቡስ እቲያ ናቱ ናይ ባስ፣ በታ ባስ ገይሮም ከም ዝሰደድዎ ከዓ ይነግሩ ማለት ዝተፈላለየ እዩ እቲ ኢንፎርሜሽን። ግን ቡስ ገይሮም ከም ዝሰደድዎ ንገዝኡ ካብ ቡስ ወሪዱ ግን ናብ ስድሩ ይኮነን ከይዱ ቆልዓ ንባኖፍ ገፁ እዩ ከይዱ። ማለት ከይዱ ካብታ ቡስ ወሪዱስ ከይዱ ከዓ ተንብብ ኢኻ እዚ ናቱ ኢንፎርሜሽን ብዙሕ እዮም ዘውፅኡ ዘለዉ እሶም። ሕጂ ኣነ ብለኩም ኣለኩም ሙሉእ ጀርመን እዩ ብዛዕባኡ ዛረብ ዘሎ ሙሉእ ጀርመን። እወ ሕጂ ኩሉ ሰብ እዩ በብናቱ እዩ ዝዛረብ ዘሎ። ካብ ትምህርቲ ኦልሬዲ ወዲኡ ትምህርቲ ወፂኡ እቲ ቆልዓ ከምኡ ይብሉ ኣለዉ። ወላ ንሶም ከማን ዝዛረብዎ ዘለዉ ገለ ሕጂ፣ ማለት ዝኾነ እቶም ከምኡ እንታይ ዝበሃል ዘለዎም ከዓ ይፈትዉ እዮም። ከምዚ ትሬን ምስቃል ቡስ ገለ መለ ፈትዉ እዮም ንሶም። ምስ ከምዚ ኣነ ኣብቲ ዓዲ ኣሎ ኣይ ናብቲ ዘለኹ ዓዲ ንስኻ ፅቡቅ ዶ ስለትዛረብ እሞ እንታይ ብዶይች ቪድዮ ክሰርሕ ብዶይች ገይረ እወ ማለት እቲ ቆልዓ ኣብቲ ዓዲስ ኣይመስለንን ኣነ ኣብ ባኖፍ ድሕር ተራእዩስ ከይዱ ከይከውን ወላ ከም ስድርኡ ገለ መለ ከማን ሓቂ ትሓይሽ ካብቲ ዓዲ ናብተን ዝኸዱ ኣብ ካልእ ዓዲ ቁሩብ ምድላይ ይሓይሽ። እሞ ግን ክብርቲ ሓፍተይ ኣብዛ ኣቢነር ሕጂ እሱ እኮ 6 ዕድሚ እዩ ባኖፍ ተኸይዱ ከማን 6 ዓመቱ ግን ናበይ ክስቀል? እሱ እኮ 6 ዕድሚ ቆልዓ ናበይ ክስቀል? ዓብይ ክስቀል ዘይክእል ናበይ ኢሎሞ ይብል እምበር ንእሽተይ ቆልዓ ምስ ዝኾነ እንታይ እዩ ዝበሃል ምስቲ ናቱ እንታይ እዩ ዝበሃል ዘለዎ ኣብ ዝኾነ ትሬን ተሰቒሉ ክኸይድ ይኽእል እዩ። ናይ ቆልዓ ባህሪ እዩ። ኦኬ ሕራይ ኦኬ ንበል እስኪ ኢማጂን እስኪ ንግበር ኣብ ባቡር ተሰቒሉ ከይዱ ሕጂ ሙሉእ ጀርመን ትደልዮ ኣላ ኣብ ባቡር ካማራ ኣሎ። በቃ ይወርድ ወሪዱ እሞ ምስ ከምኡ ሕጂ እንታይ ዝገብሩ ንሶም ቆልዓ ስለ ዝኾነ ምስ ትብሎ ዘለኻ እሱ ማዕረ ክንድኡስ ኣይብል ኣይሓስቦን እዩ ዋላ ክገብር ኣይክእልን እዩ ኢሎም ስለ ዝሓስቡ ከም ንስኻ ትሓስቦ ስለ ዝሓስቡ እሶም እቶም ጀርመናውያን ማለት እዩ። ኣርሒቖም እሶም ክሓስቡ ይክእሉን እዮም። ኣብቲ ዓዲ ጥራሕ እዮም እሶም ክደልይዎ እምበር ዝቆልዓ ኣነ ከም ዝመስለኒ ምስ በቃ እቲ ናቶም ሕማም ከምዚኦም ዘለዎ ምስ ትሬን ምስ ማኪና ገለ መለ እዩ ደስ ዝብሎም። ሕጂ ተሰቒሉ ምስ ከደ ወርድ ናይ በይኑ ናይ ሕማም ኣይኮነን እንድዩ እቲ ሕማም ኣይኮነን እቲ ናይ በይኑ ዓለም ምህላው እቲ ቆልዓ ናብ ዝደለዮ ክኸይድ ይኽእል እዩ። ንሶም ናቶም ድሌ ሕጂ ንኣብነት ንኣዲኡ ትሬን ክትድይብ ከላ ዝክር ድሕር ዘኪሩ ድሕር ረኺቡ ኣጋጣሚ ክድይባ ይኽእል እዩ። ያ ከምኡ ስለ ኣነ ብሽትን ወሪዱ ከዓ ዝሪኦ ሰብ የብሉን። ዝኾነ ሰብ እዚ ቆልዓ ገለ ብትሉ እዚ ቆልዓ ጳውሎስ ዳዊት ገረዝጌር ሽሙ መጀመርታ ኤርትራዊ ኢሎም ኣይዘርግሕዎን ግን ብሽሙ ዝሽምኮ 6 ዓመት እዩ። 6 ዕድሚኡ ጠፊኡ ኣሎ። ካብ ትማሊ ፋዱስ ኣቢሉ እስካብ ሕጂ ኣይተረኸበን። ኣብ ሙሉእ ጀርመን ይደልይዎ ኣለዉ። ሕጂ ከዓ እተን ዓበይቲ ጋዜጣ ናይ ጀርመን እተን ዓበይቲ ንብለን ዘርግሕዎ ኣለዉ ናቲ ስእሊ። ጎስጋስ ይገብራ ኣለዋ። በቃ ክድለ ኣለዎ፣ ክርከብ ኣለዎ። ሙሉእ ህዝቢ ጀርመን ወፂኡ ብዛዕባ እዚ ቆልዓ ይዛረብ ኣሎ ኣብዚ እዋን። በቃ ዝኾነ ፃዕዳ ኣብቲ ቲክቶክ ልዕሊ 6,000 ኣብ ቲክቶክ ኣለዉ ሕጂ። ክንደይ ሼር ገይሮሞ፣ ክንደይ ኣዴታት፣ ክንደይ ፃዓዱ፣ ክንደይ ደቀባት ናይ ጀርመን ነዚ ቆልዓ ሼር ይገብርዎ ኣለዉ። ሕጂ ሓውና እዩ። ያ፣ ምክንያቱም ቀዳማ እንደገና ከዓ ንዩግንዳኣም ብጣዕሚ እዩ ዝምልከቶም። ፈትዮም ከይፈተው፣ ተረዲኻኒ? ናይ ወለዲ ፀገም ኣይኮነን። ኦቲዝም ድሕር ኣለዎ እቲ ቆልዓ ክንክን ክግበረሉ ይግብኦ ነይሩ፣ ተረዲኻኒ? ስለዚ ናቶም ፀገም እውን ኣለዎ። ብኸመይ ፀገም እውን ስለ ዘሎ ካብ ቤት ትምህርቲ ጠፊኡ ማለት? ኣነ ዘንበብክዎ ጋዜጣ ካብ ቤት ትምህርቲ ኣብ ግዜ መግቢ ፋዱስ ገፁ ካብ ትምህርቲ ሰዲዶሞ እዮም። ቡስ ኣላቶ ናይ ትምህርቲ፣ እንታይ ዝበሃል፣ ናይ ትምህርቲ ትወስድ። ካብታ ቡስ ወሪዱ ኣቐዲሙ እዩ ወሪዱ ዝበሃል ማለት ከም ኣነ ንባዕለይ ብጀርመን እንደ ዝቕመጥ ኣብታ ህልትሽ ወሪዱ ካብታ ባስ ወሪዱ። ካብ ባስ ናበይ ከይዱ? ወዲ 6 ዓመት፣ ወዲ 6 ዓመት እንዳበልኩም መሲ ስድሩ ከይሃቡ ከመይ ገይሩ ክወርድ ካብ ባስ? እንታይ ይብሉ ኣለዉ? ሓንሳብ ሓንሳብ ያ ድሕሪ 6 ምሽ ይፍቀድ እዩ ቆልዓ በይኑ ፍቀድ እዩ። ማሲ እንታይ ዝበሃል፣ ኣብታ ክልተ ሽተለ እንድሕር ገዲፎሞ፣ እንድሕር 5 ደቂ 2 ደቂ ገለ እንድሕር ደንጒኻ ኣብኣ ገዲፎሞ ከዲኦም ነቶም ካልእ ቆልዑ ምእንቲ። ኣብዚ ናህና ይፍቀድ እዩ ቆልዓ በይኑ ኣብ ቤት ትምህርቲ ከይድካ ከይምፀኻ ኣብኡ ይድውዕል እቲ ቆልዓ። ኖ ኖ። ነይ ኣለዎም፣ ቡስ ኣለዎም። ኣታ እግዚኣብሔር ኣይበል እምበር ወላ ምሳኻ ከሎ እኮ ብድሕሪኻ ጥውይ እንድሕር ኢልካ እኮ ቆልዓ ጥፍእ ብለካ ኽእል እዩ እኮ። ጥፍእ ብለካ እዩ። ናይ ከምኡ ናይ እግዚኣብሔር ጥራሕ ይሓልዎ። እግዚኣብሔር እግዚኣብሔር ናብ ገዝኡ ይመልሶ። ኮይኖም እዚኦም ሰባት ኖ ኖ ብሎ ዝኾነ ምስኪናይ ወደይ ናተይ። ኖ ፋክት እዩ፣ ሓቂ እዩ። ቅቢት ፃውታ ኣይኮነን። እቲ ወዲ ናይ ብሓቂ ጠፊኡ ኣሎ ብፖሊስ ከባቢ ያ ያ ፈልጥ ኣነ ርእየ ኣለኹ፣ ርእየ እታ ቪድዮ። ንእሽተይ ቆልዓ እዩ፣ ንእሽተይ ቆልዓ እዩ። ኣብ ርእያ ጭራም ሸር ኢሎም ርእያ ነረ ካብ ቲክቶክ ርእያ እንተ ወይ ተረዲኻኒ? ትቕፅሎ ከዓ እቲ ቆልዓ። ኣማን ርእያ ዓንተ ወይ ርእያ ነረ። I hope እዞም ሕማቓት ተዓሽሙ ዘለዉ ሙሽ ኣለካ፣ እዞም ሕማቓት እሳቶም I hope ኣይረኽብዎን። ምክንያቱም እቲ ሮመዳን ዲኹም ገለ ትብልዎ ከዓ ብኡ ፈሪሖም ገለ ኣለካ ምሽ፣ ከምቲ ቅድሚ ሕጂ ነቲ ቆልዓ ንሓደ ቆልዓ ዝገበርዎ ከምኡ ከይከውን። ግን እታ መዓልታት ስለ ዘላ ብኡ እግዚኣብሔር ክሕልዎ እዩ። ያ እቶም ስድራ ሃማን ብጣዕሚ ይሕዝኑኻ። ኣብኡ ዘለኹም ኣብ ሄሰን ትፈልጥዎም እቶም ስድራ እንዳ ጳውሎስ ዳዊት ገረዝጌር ሽሞም፣ ንዖም ሃማን ናብኦም ኪዱ ሓግዝዎም። ማለት ኣብዚ ፀልማት ግዜ ከቢድ እዩ። ናቶም ውላዶም ጠፊእዎም ኣሎ። ካብ 30 ሰዓት ንላዕሊ ጠፊኡ ኣሎ። ሕጂ እኮ ሓደገኛ ግዜ ኢና ንበፅሕ ዘለና። ክልተ መዓልቲ ጠፊኡ እኮ ከቢድ እዩ። ገለ ተጓኒፎ ክኸውን ኣለዎ ወይ ተጋጌ ክልተ መዓልቲ ናብ ነብሱ ርእሱ ናብ ነብሱ ዝመርሖ፣ ተረዲኻኒ? ናብ ነብሱ ኦቲዝም ድሕር ኣለዎም ቆልዑት ናብ ዝመርሖም እዮም ዝኸዱ መብዛሕትኡ ግዜ ደስ ናብ ዝበሎም። ግን ክበልዕ ኣለዎ እኮ። ዝኣዘዞም እዮም ዝኸዱ እሶም። ሕጂ ክሕባእ እውን ይኽእል እዩ። ክበልዕ ኣለዎ እኮ፣ ክበልዕ ኣለዎ፣ ክሸይን ኣለዎ፣ ሸቃ ክኸይድ ኣለዎ፣ ክድቅስ ኣለዎ። ግድን ኣይኮነን፣ ግድን ኣይኮነን። ቆልዓ ምግቢ ገለ ግድን ኣይኮነን፣ ኦምቢዲንግ ኣይኮነን። ዘይክጠምዮ ይኽእል እዩ፣ ኣፒታይት ከይህልዎ ይኽእል። ሕጂ እንታይ ኣሎ መሰለካ ኣብርሃም ሓወይ፣ ኣዲኡ ክናፍቕ እሞ ክስንብድ እውን ይኽእል እዩ። ንኣብነት እዚ ቆልዓ ኣብ ገለ ክሕባእ ይኽእል። ትሬን ተተሰቒሉ፣ ኣሕዋትና ኣብ ትሬን ተተሰቒሉ ግድን ፖሊስ ክሪኦ እዩ። ካሜራ ኣለዎ። ኣየስተባሃሉሉን። ኖ ብድሕሪኡ ክረኽብዎ እዮም ብካሜራ፣ ሓቁ እዩ። ሕጂ ንዓና ረካ እዚ ቆልዓ እዚ ካብ ትማል ጠፊኡ ተኮይኑ፣ ተረዲኻኒ? እዚ ቆልዓ እዚ ወይ ዝኾነ ነገር፣ ተረዲኻኒ? ኣብ ጀርመን በይኑ ክኸይድ ዋላ ተሪኦሞስ ግድን እዮም ክሕብሩ። ቆልዓ በይኑ፣ ተረዲኻኒ? ሰብ ደይብሉ ክሪኡ ከሎ ግድን እዮም ክሕብሩ። ተረዲኻኒ? እዚ ቆልዓ እዚ ኣብ ዝኾነ ሓደ ዓንተ ወይ ኣቲና ነርና ኣብ ቲክቶክ፣ በቃ ክንደይ ብዙሓት ሰባት ነይሮም ሲ ኣብ እንዳ ሽብንባድ ኣብኡ ኣብ ዘሎ ቆልዓ ኣሎ ዘሎ ቆልዓ ገለ ኢሎምስ ካብኡ ርእይ ተበልዎ እሱ ይኮነን ማለት ብጀካ ንሱ ካልእ በዚ ሰዓት መን ይወፅእ ገለ ኢሉ ከዓ በጃኻ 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 ንገረና ኢለ፣ ኣጋጣሚ ኮይኑ እቲ ቆልዓ እቲ ዝወዲ ካልእ ቆልዓ ኮይኑ ተረኺቡ። ይቕፅል ኣሎ፣ እቲ ምድላይ ይቕፅል ኣሎ። ኩላኹም ኤርትራውያን ኣብ ጀርመን ዘለኹም ኩሉ ብደለናዮ ሲ ትዛረብሉ። እዚ ግድን እዩ። እዚ ቆልዓ እዚ ህፃን እዩ፣ ወዲ 6 ዓመት እዩ። 6 ዓመት ተኮይኑስ ዋላ ሓንቲ ይፈልጥኒ፣ ዘረባ ከማን ኣይፈልጥን እዚ ቆልዓ እዚ። ተረደሞ 6 ዓመት እዚ እንታይ እሞ ክፈልጥ? ዋላ ሓንቲ ክፈልጥ ኣይክእል። ተጎሪዙ ስቕ ኢሉ ይኸይድ ዘሎ ወይ ቁሩብ ናይ ጥዕና ፀገም ኣለዎ ተኮይኑ። ያ ኣውቲዝም ኣለዎ። ሕጂ እንታይ እዚ ኣውቲዝም ፀገም ኣለዎ እምበር እዛረቡ እንዲዮም ሓወይ። ማሲ ኣብዚ ዓዲ ካብ ኪንደርጋርተን ኣስሒዞም ካብ 4 ዓመት ይነግርዎም እዮም። ኣበይ ትድራሽኦም ገለ መለስ ኩሉ ነግርዎም እዮም። ግን ብሓፈሻ እሱ ናይ ምዝራብ ፀገም ከማን ኣለዎ፣ ካብ ሰብ ምርሓቅ ፀገም ኣለዎ። ማሲ ከምኡ እዩ እሱ እቲ ቆልዓ። እንታይ ገለ ሽግር ያ ሕጂ እሞ ከምዚ ምዃኑ ድሕር ፈሊጦም ሲ ኣብዚ ዓዲ ድሕር ከምኡ ምዃኑ ፈሊጦም ናይ ባዕሉ ታክሲ እዮም ዝገብርሉ፣ ብታክሲ እዮም ኣለዎ ዘመላልስዎ። ኣለዎ ታክሲ ኣብቲ ኢንፎርሜሽን ተረዲኽኒ? ዝሕብር ኣለዎ ናቱ ታክሲ። ብባስ በይኑ ኣይከይድን እዩ። ኢላ ለውጢ እንድሕር ገይሩ ግን፣ እንድሕር ፅቡቕ ለውጢ ገይሩ ግን፣ ናይ ምርዳእ ዓቕሙ ወይ ከዓ ናይ ኮንሰንትሬት ናይ ምግባር ዓቕሙ ድሕር ፅቡቕ መፂኡ ግን በይኑ ጥራዙ ሒዙ ፖርስኡ ሒዙ ኣዲኡ ምስ ኣርኣየቶ ክኸይድ ይኽእል ኢሉ እዮም ዝፈቕድዎ። ሓካይም ከምኡ እዮም ዝፈቕድዎ። ሕጂ ግን ወይ ናይ ኣጋጣሚ ጉዳይ ኣድሚን ባሃበን እብርሃም ሰብ ከትወልካ። ያ ኣሕዋት፣ እሱ እንታይ ኣለዎ ሕጂ እዚ ቆልዓ እዚ ናይ ጥዕና ፀገም ኣለዎ ተኮይኑ ወይ ናቱ መኪና ኣለቶ ወይ ባዕሎም እዮም ከዓ ክወስድዎ። ተረዲኹምኒ? እዚ ሰብ እዚ ቆልዓ እዚ ባዕሎም እዮም። ኖርማላርዋይዘ ያ። ኣብቲ ኢንፎርሜሽን እኮ እሞ ከምኡ ይብል እዩ። ሰዲድና ኢና ምስ ታቡስ ናቱ ይብል እዩ እኮ ባዕሎም። ይበካ ኣለኹ ዕቁቢት ሓወይ። ቡስ ኣላቶ። ተሰዲዶሞ እሞ ኣብ ኢድ ኣዲኡ ከይኣተወ ኣብ ኢድ ኣዲኡ ከይተቐበለቶ ኣይከይድን እዩ ባስ ፋራ። ንሱ ይገርም። ይሕተት እዩ። ኣነ ሕጂ ያ ይሕተት እዩ ቡስ ፋራ። ያ። ያ፣ I don't know፣ እታ ናይ ቡስ ሂጅ ሙሉእ ሰምዓ ኣድሚን ዘለኹ። ሃበኒ ኣብርሃም፣ ሙሉእ ኣድሚን። እታ ናይ ቡስ ሂጅ ሰምዓ ቡስ ፋራ ዘለኹ። እቲ ኣቢነር ስምዑ ክነግረኩም፣ ኣብ ኢድ ኣዲኡ ተዘይቀቢልዎ ኣብ ኣዲኡ ከይበፅሐ፣ ሓንሳብ ኣብ ኣዲኡ ከይበፅሐ ተሓተቲ ባዕሎም እዮም ክነግረኩም። ተሓተቲ ሕጂ መን እዩ ተሓታቲ? እቲ በዓል መኪና ኣውራ ቀዳማይ ተሓታቲ። ስድሩ ኮላይ ተሓተቲ። ቆልዓ ኣብ ስድሩ ከይበፅሐ ፈንዮም ኣይሓድግዎን እዮም። ያ፣ ኤግዛክትሊ። ዝኾነ ኣብ ቤት ትምህርቲ ኣነ ክነግረኩም፣ ኣብዚ ቤት ትምህርትስ ቆለውዕ ዋላ ኣብዚ ሕጂ ክተምፅእ ተኸይድካ ባዕልካ ኢኻ ተምፅኦም። ድፈልጦም ኣለዉ ጎረቤተይ ደቂ ሰዓታት 10 ኣወል ሰዓታት ሕልፍ ደቂ ተይላ 10 ዓመት ኣለዉ። ተሓተቲ ኢኻ ብሕጊ ከማን፣ ብሕጊ ደረጃ ወዲ ፅቡቅ ገይሩ ይዕቢ የለን ኢኻ ትበሃል። ነግረኩም ኣብዚ ሆላንድ ነኸም እዩ። ኣብዚ ሆላንድ ኣብርሃም ሰዓታት እታ ሰዓታት ከይድንጉዮም ኢኻ ትጎይ ማለት እዩ። እታ ሰዓታት በቃ ነቶም ቆልዑ ክታምፆም ኣብዚ ዓዲ ዕቑቢተይ። ያ። ኣነ ፅንዓት እየ። ክሳይ ክብለካ ደልየ፣ እንታይ ክብለካ ደልየ መሲልካ፣ እዚ ቆልዓስ ወዲ ሓውና እዩ፣ ተረዲእካ? ጌጋ ሓበሬታ ትህብ ኣላ እዚኣ ኣቢነር ትብል ዘላ፣ ጌጋ ሓበሬታ እያ ትህብ ዘላ። ጌጋ ከምዚ ኣነ እኮ ብሓቂ ካብ ዜና ናይ ጀርመን እየ ኖ ኖ ሰሚዐዮ። ሓቢብቲ፣ ወላ ኣብ ዜና ከምኡ የለን። ክረድኣኪ፣ እዚ ቆልዓ ሓውና እዩ፣ ወዲ ሓውና እዩ። ክነግረኪ፣ ከምኡ ይኮነን። እቲ ቆልዓ ኣውቲዝ ኣለዎ፣ ታክሲ ኣለዎ ናይ ባዕሉ ደምፆ ድወስዶ፣ ተረዲእኪ? ኣብ ግዜ ኣብ ታክሲ ይኮነን ጠፊኡ እዚ ቆልዓ። ልክዕ ፋዱስን ፈረቓን ካብ ምሳሕ ወዲኡ ሽዑ ካብ ኢደን ኣሽኪዕወን ንደገ ወፂኡ። ዘይከውን ሓበሬታ በቃ። ኣይትሃቡ። ስኔና ኣነ ከማይ ኣነ እኮ ሓቢብቲ ኣብዚ እዋ ኣብኡ ኖ ኖ ከመይ ጌርኪ ወላ ባስ ኣነ ከማን ከማይ ኣንቢበ ሓፍትና መሊኣ ዘላ ከይረከበን ኣይከይድን እዩ ሓቢብቲ። ኣብርሃም ከማይ ኣብርሃም ኣንቢበ። ኣብ መግቢ ጠፊኡ ይብል ፀኒሑ ኣብርሃም እኮ። ኣነ ከማይ እዋ እዚኣ ሓፍትና እያ ክሰምዓ ፀኒሐ፣ ክንደይ ግዜ እትወኒ ኢለካ ክነግረካ። ኣብኡ ኣሕዋተይ ወላ ኣብኡ ኣለዋ፣ ምስ ንብዓት ዓይነን እየን ዘለዋ፣ ብሓንሳብ እዮም ዘለዉ። እዚ ቆልዓ እዚ ግን ካብ ታክሲ ኣይኮነን ጠፊኡ፣ ወላ ካብ ባስ ኣይኮነን ጠፊኡ። ኣውቲዝ ኣለዎ፣ ታክሲ ኣለዎ ናቱ ዝወስዶ ዝመልሶ። እዚ ቆልዓ እዚ ግን ፋዱስን ፈረቓን ልክዕ ድሕሪ ምሳሕ በሊዑ ምስ ወፀ ካብ ኢደን ይሽኪዕዎም። ብዙሕ ግዜ እውን ከምኡ ይገብረን ነይሩ እዩ፣ ግን ንከምዚ ኣይገመተኦን ንሰን። ምስ ወፃ ከዓ ስኢኖንኦ ማለት እዩ። ኣብታ ጥቓ ባንሆፍ ከዓኒ ኣብ ጥቓ ባንኪ ከዓ ተራእዩ፣ ሓደ ሰብ ርእይዎ፣ ሓደ ፃዕዳ ማለት እዩ ትካል ዘለዎ ኣብዛ ጥቓ ባንኪ ርእይዎ። እንደገና ኣብ ፅርግያ ክላክ ገይረን መካይን ኣብ ፅርግያ ዓጊትወን ነይሩ። እንዳኸደ ከሎ ከይረግፆ ኢሎም ክላክ ገይሮምሉ ርሒቑ እቲ ቆልዓ ኣብኡ ከሎ ጥራይ። መጀመርታ ጠጠው ኢሉ ብዙሕ ግዜ፣ ድሕሪኡ ርሒቑ። ሽዑ ፀግዕ ፀግዕ ምስ ከደ ስቕ ኢለን ሪእና። ሽዑ እቲ ሰብኣይ ርእይዎ እምበር እዚ ቆልዓ ኣይ ካብ ታክሲ ይኮኑን፣ ጌጋ ሓበሬታ፣ ካብ ታክሲ ይኮነ ካብ ባስ ኣይኮነ፣ ካብ ሰዓት ምሳሕ እዩ ተነሲሖም። ሕጂ ሲስተረይ ፅንዓተይ፣ ኣነ እኮ ከምኡ ዝጠንሐ ካብ ታክሲ እዎ ኖ ኖ ኣይኮነን። ካብ ባዕለይ ታክሲ ተኮይኑ ኣብ ገዝኡ ቆልዓ ነዲኡ ከይሃቡ ኣብ ዝኾነ ይብልዎን እዮም ክነግረኩም። ኣነ ክነግረኩም ኣብዚ ዓዲ ፅቡቅ ገይረ ኣነ ናይ ቆልዓ ትምህርቲ ኮርስ ወሲደ። ዕቑባይ ሓንሳብ ፅናሕ። መን ኢኺ ሽምኪ ሓፍትና? መሓሪ ክፍሎም? ፅንዓት እየ፣ ፅንዓት ደሓነ እዩ። ፅንዓት እያ፣ ፅንዓት። ፅንዓት ሓፍተይ ስምዕኒ። እሞ እቲ ቆልዓ ሕጂ እንታይ እዩ ናቱ ኩነታት እስከ ንገረና። ናቱ ኩነታት ወላ ሓንቲ የለን። ትማሊ ኩሉ እዚ ባይብሩክ ዘሎ ህዝቢ ብምሉኡ ማለት እዩ፣ ክሳብ ብምሉኡ ሊምቦርግ ብምሉኦም ወታደራት ሙሉእ ለይቲ እቲ ጎቦን እቲ ባሕርን ተኸቢቡ ኣይተረኸበን ግን ዘሎ ስጋብ እዛ ሕጂ ዕለት። ስድሩ ከዓ ምስ ንብዓት ዓይኖም እዮም ዘለዉ። እንታይ እሞ ክበሃል እዩ? እግዚኣብሔር ኣምላኽ በቃ ኣለኻ ይበሎ። እዚ ጥራይ ኢና ክንብል ንኽእል። ኣምላኽ ምስኡ ይኹን። እቲ ጥርጣረ ግን ባሕሪ ስለ ዘላኡ እቲ ባሕሪ እዩ ዘሎ። ጥርጣረ እቲ ባሕሪ እዩ ዘሎ ማለት ኣብቲ እግዚኣብሔር ኣሎ። ያ እሱ ግን እቲ ካባና ንላዕሊ እቲ ቆልዓ ኣለዎ። እቲ ቆልዓ እንታይ ፀገም ብኸመይ ጥርጣረ ከምኡ ገይሮም ስድርኡ ማለት እዩ። ኩሉ ግዜ እቲ ቆልዓ ኣብ ጥቓ ማይ ክኾን ማይ ኣይፈርሕን እዩ። ብጣዕሚ ጥቓ ማይ ክኾን ከሎ ኩሉ ግዜ እያ ወለዱ ምስኡ እንድሕር ኣለዉ ዝሕዝዎ ነይሮም። ብከምኡ ሕጂ ኩሉ ሰብ እቲኦም ወለዱ ብጀካ ወድና እዚኣ ማይ ጥራይ እዩ ተፃዊታትሉ ጥራይ እዩ ዝበሃል ዝብሉ ዘለዉ። ካልእ ጥርጣረ ይገበሩን። ብዝኾነ ኣምላኽ እንድዒ ኣለኻ ይበሉ። በቃ ንዑ ይርአ፣ ነዚ ውሉድ ይርአ። በቃ እግዚኣብሔር ተኣምር ዝሰርሕ ኣምላኽ ኣለና። እዚ ምሽ እቲ ቆልዓ ሓቀይ? እወ። እዚ እወ። ያ ርእየ ኣለኹ እዚ ኣብ ቪድዮ ተሰርሑ። ልክዕ ቁመቱ ወዲ 6 ዓመት እዩ። ቁመቱ ግን ናይ ወዲ 10 ዓመት እዩ። ብጣዕሚ ፅቡቅ ቆልዓ እዩ። ኣነስ 2018 እየ ከይደ ርእየ ነይረ። ሰላም ሰላም፣ ከመይ ኣምሲኹም? ሰላም ሓወይ። እግዚኣብሔር ይመስገን። 2019። መጀመርያ ኣብ ጀርመን ዘለኹም በብዘለኹም ራእዩ በጃኹም ኢልናኩም። ኣብ ጀርመን ዘለኹም ዝኾነ እስኪ ሓደ ብሓደ ኦግቢ ሓንሳ ኣዛርቦም እስኪ ኦግቢ። ኦግባይ ሓወይ፣ ብሄሊኮፕተር ስጋ ሕጂ ወረደትን። ኣብ ሄሊኮፕተር ኣብ ሊምቦርጊ ኣይወረደትን ዘላ ስጋብ ሕጂ። ወ እስካብ ኢድ ሙሉ ለይቲ ክንደልየና ኢሎም ፖሊስ። ወላ መራኽብ ወላ ፖሊስ ኣኽላባት፣ እዚ ኩሉ ወተሃደራት ልዕሊ 10 በቃ ሙሉ ለይቲ ኢሎም። ተዘርጊሑ ዘሎ ኣይተረኸበን። በቃ ብዘይ ዕረፍቲ ኢሎም ኣለዉ። ኣታ ገሊኦም ሓበሻ እኮ እትዮም በቃ ኣቕሚጦም ኸሩ ንዓ ዝወደ ኢሎም ጣጣ ዘይብሎም ሸር ግበርዎ የሕዋት። ኣብዚ ከምኡ ትበሊ። ሸር ግበርዎ፣ ሸር ግበርዎ፣ ኣብ ፕሮፋይልኩም ካ ግበርዎ፣ ሰብ ክሪኦ ሸር ግበርዎ። እቶም ጸዓዱ ሸር እናግበርዎ እቶም ሓበሻ። ኣብ ሊምቦርጊ ፕሮፋይል ናተይ፣ ኣብዛ ፕሮፋይል ናተይ ኣለኩም፣ እዚ ቆልዓ ዝንሃር። ሸር ግበርዎ፣ ሸር ግበርዎ። ሸር ኣብሉ። ኣነ እኮ ባዕለይ ተገሪመ። ጸዓዱ ብዛዕባኡ ይዛረቡ ኣለዉ፣ ሓበሻ ብዛዕባኡ ይዛረቡ ኣለዉ። ገሪሙ። ኣብ ገዛሲ ንዓ ኸውን ዓበል ምሳና ኢሎም ኣቕሪቦም። እንታይ ክብል፣ ኣነ እንታይ ክብል ደልየ መሲልኩም? ቅድሚ ሕጂ ብዙሓት ቆልዑ ጠፊኦም እንዲዮም። እግዚኣብሔር ኣምላኽ እዚ ቆልዓ እዚ ሲ ብጣዕሚ ኣካን ከምቲ ሰብ ተገበረሉ ሲ ብኩሉ ነገር ብጣዕሚ ከም ናይዚ ቆልዓ እዚ ተራእየን። ብሓንቲ ግዜ ክንድዚ ዓይነት ነፈርቲ፣ ክንድዚ ዓይነት ኣኽላባት፣ ክንድዚ ዓይነት መርከብ፣ ክንድዚ ዓይነት ወታደራት ብጣዕሚ እዮም ነዚ ቆልዓ ሲ ኣርኣያ ብጣዕሚ ገሪምና። ኣነ ብዙሕ ቆልዓ ጠፊኡ ትሰምዕ ኢኻ። ኣብዚ ቆልዓ እዚ ኩሉ ሰብ እዩ ተሲኡ። ስቲል ናው ስጋብ ሕጂ ብማካይናት ወላ ህዝቢ ናይቲ ዓዲ እዩ ተሲኡ ዘሎ። ግን ክርከብ ኣይከኣለን። በቃ እሱ ከዓ ናይ ኣምላኽ ተደይልዎ ኩሉ ዝሰርሕ ፈጣሪ እዩ። በቃ ናብኡ ጥራይ ኢና ክንውከል ዘለና እምበር እዚ ቆልዓ እዚ ሲ ከምዚ ምሻለካ ሓደ ሰብ መይቱ ሰብ በኺሉስ ኣንታ ንክስቶስ ከምዚ ሰብ ዝበኸየሉስ ቀደም ተስአ ገለ ትብሎ። ነዚ ቆልዓ እዚ ብፍጹም ኣነ ክንደይ ቆልዑ ጠፊኦም ገለ ይበሃል። ኣብዚ ቆልዓ እዚ ግን ዝረኣኽዎ ግን ኣብ ካልእ ኣይረኣኹን። እወ ጽቡቅ ኣለሂ። 700 ወተሃደር እዮም ሎማዓን ደልዮሞ። እቲ ጋዜጣ ጽሒፎም ከባቢ 700። እዚ ጀርመናውያን ጥራሕ እዮም ዝደልይዎ ዘሎ ኣብሪሞ፣ ኣብሪሞ፣ ጀርመናውያን ጥራሕ እዮም ዝደልይዎ ዘሎ። እዚ ቆልዓ ምናልባት ሓበሻ ሒዞም ከይህልዉ ነዚ ዜና እንደይሰምዑ ከይኮኑ ሸር ምግባር ኣባና የድሊ። ሓበሻ ሒዞም እሱ እኮ ትብል ዘለኹ። ኣነ ከማ ጠርጢረ፣ ኣነ ከማ ሓሲብ ሓበሻ ምናልባት ነዚ ቆልዓ ኣሲሮሞ ሸር ግበርዎ ብመጀመርያ። ተሰሓሒቦም ምናልባት ዝኸእሉ። እንኩም ነብረኩም ዋላ ዝኾነ ሓበሻ ጥራይ ዘይኮነስ ዋላ ዕራብ፣ ዋላ ዕራብ ምስኦም ምሕድሮሞ ክሉ ክሉ ወይ ዝኾነ ነገር ክነግረኩም ዝኾነ ዋላ ሶማል ያ። ኣፍሪቃዊ ነገር፣ ኣፍሪቃዊ ከባቢ፣ ኣፍሪቃዊ ሲ ባዕሎም በቃ ወሲዶም ዝኾነ ኣቢሎሞ። እዚ ሓውና ትሪእዎ ኣለኹም፣ እዚ ቆልዓ ኣብ ጀርመን እዩ ጠፊኡ ዘሎ። ፋዱስ ኣብ ግዜ ምሳሕ እዩ ካብ ቤት ትምህርቲ ጠፊኡ ማለት እዩ። ያ። ነዚ ቆልዓ እዚ ኣብ ዝኾነ ነገር ኣብ ጀርመን ትቕመጡ ማለት እዩ። ኣብ ከባቢ ኣብቲ እንታይ ትባል ተዓዲ ንገሮም በጃኹም፣ ተዓዲ ዘለዎ። ዞባ ሄሰን እዩ። ሄሰን ዞባ። ዞባ ሄሰን እንዲ ግን እቲኣ ልክዕ ትምህርቲ እሱ ዝመሃረላ ዞባ ሊምቦርግ። ባይብሩክ ትበሃል ዓዲ። ስድሩ ኣብ ሊምቦርግ እዮም ዝቕመጡ። ባይብሩክ ከዓ ናይዚ ቆልዓ ትምህርቲ ብታክሲ እዩ ዝመሃር። በቃ ኣነ ቪድዮ ሰሪሐሉ ኣለኹ እኮ መሓሪ፣ ቪድዮ ሰሪሐሉ ኣለኹ። ኣብኣ እታ ከተማን ቁፅሪ ናይ ፖሊስ ከምኡ ድማ ኣብኡ እተይ ኣለኹ ናይቶም ክሪፖ ኣብኡ። ኣብሪሞ ብመጀመርያ ነፊዕኻ ንስኻ ጥራይኻ ብዛዕባ እዚ ሰብ ትዛረብ ዘለኻ። ኣብ ቲክቶክ ክንደይ ኣሎ ሰብ ኣብ ላይፍ ብዛዕባ እዚ ቆልዓ ዝዛረብ ሓንቲ ሓደ ሰብ። እዚ መዓር ክንደይ ሓሚቑ ዘሎ ኣነ ክርዳእኒ ይክእል። ሰብ እዩ ጠፊኡ፣ ጥሪት ጠፊእካ ከማን ደቂስካ ኣይትሓድርን ኢኻ። ኖ ኖ፣ ኣይፈለጡን ይኾኑ፣ ኣይትብሎም፣ ኣይፈለጡን ይኾኑ። ሓንሳብ እሞ ሓንሳብ ሰብ የለን ብራዘር፣ ንዓባ ዝፈለጠ ሰብ የለን። ኣብ ፌስቡክ እንዲ ተዘርጊሑ ዘሎ ክንደይ ሰዓታት ድዩ ገይሩ ዘሎ? ኣብ ኩሉ እኮ ተዘርጊሑ ኣሎ። ኣነ እኮ ክቡር ሓው ብሽሙ እየ ጥራሕ ጠርጢረ፣ እዚ ሓበሻ ክኸውን ኣለዎ ኤርትራዊ። ሓበሻ ወ። እቲ ሽም ጳውሎስ ዳዊት ምስ ኣብርሃም ዋላ እዚ ሓበሻ ክኸውን ኢሉ ጥራይ ሰሪሑ እኮ ኣብርሃም እኳ ባዕሉ። ሓበሻ እዩ፣ ሓበሻ ኣብ ኩሉ ተዘርጊሑ ኣሎ። ምናልባት ኣብቲ ማስ ሚድያ ተዘይተንቀሳቂስና ማለት እዩ። ኤርትራዊ የብሉን ኣብቲ ጋዜጣ። ብቐዳማይ ከምኡ ወዲ 12፣ ወዲ 12 ዓመት ሶማል ጠፊኡ ነይሩ። ተረኺቡ ይተረኸበን ኣይተዛረቡን። ከምዚ ሕጂ ዝቆልዓ ድለ ዘሎ። ጥራይ ሕጂ በብዘለና ስምዑ ግን እዚኦም ጀርመን ሰብ ምስ ተተረኸበ ግን እንታይ እዮም ዘይሕብሩ? ሰብ ተረኺቡሉ ኢሎም ዘይሕብሩ። ካልኣይ ኣብርሂሞ ኦቲዝም ሕማም ኣይኮነን። እዚኣ እውን ክትእረም ኣለዋ። ተረዲእዎ ኣሎ። ጸገም ከም ዘለዎ ጥራይ ምንጋር እኹል እዩ። ናይ ኮንሰንትሬት እንደገና ናይ በይኑ ዓለም ገለ ከምኡ ዓይነት ጠባይ ዘለዎም፣ ጠባዮም ፍልይ ዝበለ እዩ። ያ ማለት ኣነ ብሕማቅ ኣይኮንኩም ማለት እዩ ጥራሕ ሓቢረ ከምኡ ከም ክእርመካ ስለ ዝደለኹ ጥራይ ኣብርሂሞ ከምኡ ማለት ከምኡ ገሊፆሞ። እቲ ናቱ ዶክተር እኮ ኢንተርቪው ተገይሩ፣ እቲ ናቱ ዶክተር ሃማን ሓቲቶሞ እኮ ናቱ ሓኪም ተዛሪቡ ምስቶም ፖሊስ ምስቶም መንግስቲ። በቃ እዚ ቆልዓ ምናልባሽ ገለ ሰብ ተሪኡ ክስንብድ ክእል እዩ፣ ክሕባእ ይኽእል እዩ፣ ክሃድም ይኽእል እዩ፣ ክትፈልጡ ኣለኩም ገለ ኢሉ ሓቢሩ። ያ። ግን ከም ሕማም ይሓስብዎ እምበር፣ እሱ ከም ሕማም ይሓስብዎ ንሶም እምበር፣ እዚ ናይ በይንኻ ዓለም ምህላው፣ ናይ ባዕልኻ ኣተሓሳስባ ኣለካ ምሽ? በይንኻ በቃ ናብ ዝመርሐካ ገለ። ያ፣ ኣብቲ ሰላማ ኣብቲ ኒውስ ግን ከምኡ እዮም ኢሎም ዘለዉ። ሓቂ ኣሎ ኣብርሃም፣ ሶሪ። ኣብቲ ዜና ከምኡ ኢሎም ኣለዉ። ድሓር ኤርትራዊ እዩ ከዓ። ኩላትኩም ሸር ኤርትራዊ ግን ኣይዘርግሕዎን፣ ኤርትራዊ ኢሎም ኣይዘርግሕዎን። ኤርትራዊ ኢሎም ኣይዘርግሕዎን፣ ግን ኤርትራዊ ደሓን ኤርትራዊ ግን ግን ኣነ በዛ ሽም ማለት ብሽሙ ፈሊጤ እንታይ ገለ ጌጋ ይብልካን ኣብርሂሞ፣ ጸገም የለን። ንስኻ ኢኻ ትዛረብ ዘለኻ እምበር ዝተዛረበ ሰብ የለን። ሸር ኢለ ኣለኹ ብዙሕ ነገር። ክሓተክ ዶ? I just wanna ask a question ኣብርሃም። እዚ ዳያግኖስ ኮይኑ ድዩ ኣውቲዝም ወላ ሱቕ ኢልና ኣውቲዝም ንብል ኣለና? ናይ ብሓቂ ድዩ? ዳያግኖስ ተገይሩ። ሳንዊስ ክሰደልኪ፣ ሃይ ክብለኩም ሰደልኪ። ኣቲ ጌጋ ሓበሬታ ከይነመሓልፍ ኣብ ሓደ ኖ፣ ኖ፣ ዳያግኖስ ተገይሩ። ሓኪም ናቱ ክብለክ ኣለኹ፣ ናቱ ሓኪም ንባዕሉ ኢንተርቪው ገይሩ፣ ናቱ ዶክተር። እሱ እኮ ኣብ ከምዚ ፈደር ሹለ ይኸይድ ነይሩ፣ ንከምዚ ሓመሙ ቆልዑት ናቶም ቤት ትምህርቲ ይመሃር ነይሩ። Just a neuro different understanding, yeah. ፈደር ሹለ ዝበሃል ኣሎ፣ ኣብኡ እዩ ነይሩ። ሕጂ እቲ ሕማም ግን ደሓን እዩ ማለት፣ ከምቲ እዞም ኣሕዋትና ብሉና ዘለዉ ብዙሕ ከቢድ ሕማም ኣይኮነን። ብጣዕሚ ተኣሽሙ ኣይኮነን። ብጣዕሚ ስማርት እዮም፣ ብጣዕሚ ውዑያት እዮም። እሱ ከማን ስማርት እዩ። ውዑያት እዮም፣ ስማርት እዮም። ቁሩብ ናይ ኮንሰንትሬት ተኣሽሙ ኣለዎም። በስ ኣለካ ምሽ? ከምዚ ዓቕሊ ጽበት ዝዓይነቱ፣ ከምዚ ብኣፎም ብዙሕ ኣይዛረቡን እዮም። ብኢዶም ምንቅስቃስ ገለ ፈትዉ እዮም። ናይ ክሳይ ኣይኮነን ሕጂ ተዛረቡ ኣብቲ ክሳይ። ኣብ ነናትና ቲክቶክ ምስ ቀሎሞኒ ኩላትና ሸር ንበሎ። ያ፣ ኩልና ሕጂ እቲ ጀርመን ብሕልፊ እቶም ጀርመን ትዛረቡ፣ ኣብ ናይ ጀርመን ቋንቋ ትዛረቡ ተዛረቡ። ዝኾነ ነገር ነዚ ቆልዓ እዚ ከዓ ዝፈልጥ ተሃልዩ፣ እቲ ከባቢ እቲ ዓድታት እንዳፀዋዕኹም ከም ዝጠፍአ ኣሎ ቆልዓ ካብ ትማሊ ጠፊኡ ትብሉ ዓምብሩ። ያ፣ በቃ ከማይ ኢለ እኮ ኣብቲ ስእሊ ንህለኩም ስክሪንሾት ግበርዎ፣ ቪድዮታት ስርሑ። ብፍላይ እቶም ኣብ ጀርመን ዘለና ክንብርታዕ ኣለና ኣብዚ ጉዳይ። ደሓን ኣብዚኣ ዘለኹም ንሕናትኩም ሸር ክብለልኩም እየ ኣነ ብውሽጢ። እቶም ኣብ ጀርመን ዘለና በቃ ኩሉ ኤርትራዊ ክፈልጥ ኣለዎ፣ ኩሉ ሓበሻ ክፈልጥ ኣለዎ። ኣብቲ ሄስን መዓት ሓበሻ እዩ ዘሎ። ምናልባት ሻማን ገለ ሓበሻ ሒዞሞ ኣለዉ፣ ኣብ ገዞም የእትዮሞ፣ ንሕና ኣይንፈልጥን ኢና። 34 ሰዓት በፂሑ ኣሎ ካብቲ ዝጠፍኦ ማለት ግዜ ብዙሕ እዩ። ኣበይ መግቢ ክበልዕ? መን መግቢ ክህቦ? 6 ዕድሜ ቆልዓ ናበይ ክኸይድ? ኣብሪሞ፣ እሳይ ግበር ሕጂ ዶች ጌርካ እስኻ መልእኽቲ መሓላልፍ እምበርከ ንኩሉ ሰብ እቲ ሓበሬታ ክበፅሖ ኣብ ጀርመን ስለ ዘሎ እስኻ በቲ ናይቲ ዓዲ ቋንቋ ጌርካ ሙሉእ ሓበሬታ ሃቢኻ። ቪድዮ ሓዳሽ ክሰርሕ ብጀርመን ቋንቋ። ብጀርመን እንዳ ተዘርጊሑ ኣታ ብራዘር፣ ብጀርመን እንዳ ተዘርጊሑ ኣሎ እንድዩ፣ ብትግርኛ እምበር ብትግርኛ። ሰሪሕ ሓንቲ ቪድዮ ሰሪሕ ኣለኹ ኦልሬዲ፣ ግን ደጊመ ሃማን። ኣብርሃም ጥና፣ ኣብርሃም ሓወይ፣ ብጀርመን ኣይኮነ እንዳድሊ ዘሎ ሕጂ፣ ብትግርኛ እዩ ዘድሊ ዘሎ። ብትግርኛ ዝኾነ እቲ ከባቢ ዘለዉ ወይ ዓረብ ድም ሕጆም ዘሎ፣ ብዓረብ ብትግርኛ እንዳድለካ ሕጂ ብሰዓት እዚ ከምዚ ቆልዓ እዚ ነዚ ስእሊ እዚ ጌርካ ብዓረብ ሶማል እውን ኣለዉ ያ። ያ ደገድስ እዚ። ካብዚ ተዛረብና ሃማን ካብዚ ድንዛረቦ ዘለና ቆሪፀ ሃማን ክዝርግሖ እየ ደጊመ፣ ፀገም የለን። ሓፍትና ዝበሎ ሕጂ ዘገድስ ዘሎ ኣነ ዘገድሰኒ ብዓረብ ብትግርኛ እንደተዛረብካ እዚ ቆልዓ እዚ ኣብቲ ከባቢ ብሕልፍቲ ከባቢ ትምህርቱ ኣብቲ ቦታ በፂሕዎ ነበረን እንደተዛረብካ እዩ ዘገድስ ሕጂ ብሰዓት እዚ። ጀርመን ዳ ትዛረበሉ እንዳ ባዕሎም ጀርመናውያን እንዳተዛረብሉ እንዶ። ጀርመን ዳ መዓት ወፂኦም ይዛረብሉ፣ መዓት ኣዴታት ተሻኢለን ኣለዋ። ያ፣ ብክልቲኡ ግበሮ። መዓት ኣዴታት ወፂአን። ኣነ እኮ ሓንቲ ጀርመናዊት የሰምዐ እያ፣ ሓንቲ ጀርመናዊት ፃዕዳ ሰበይቲ ጓልባት ናይ ጀርመን ልክዕ ጀርመናዊት ኦሪጂናል እሳ ብዛዕባ ዛረብ ነይራ፣ ተረዲኩም? ሽዑ ንዓስ ልዕሊ 5000 ኣብ ቲክቶክ ተኣኪቦም ሕጂ ይዛረቡ ኣለዉ በየቦታው ነቲ ቆልዓ ብቴሌፎናት ፖሊስ እናተዛረቡ እንዳሓተቱ እንታይ ኣበይ በፂሕኩም እንታይ ትገብሩ ኣለኹም እንዳበሉ ይዛረቡ ኣለዉ፣ ወላ ኣብዚ ጀርመናውያን ብምልኦም። RTL ንዓይ እኮ ገሪሙኒ ኣነ ምስ ረኣኽዎ እዚ ነገር፣ ስለምንታይ ኤርትራውያን ብዛዕባ እዚ ቆልዓ ዛረቡ የለውን ኢለ ተገሪመ። ያ፣ ኣውቲስቲክ ኢሎም ስለ ዝሓስቡ ከዓ ብጣዕሚ የጨንቖም እዩ ያ። ኣብርሃም ሓወይ፣ ኣብዛ ጥናሕ ዛረብ ኣሕዋት ኩላኹም ኣብዚ ዘለኹም 370 ኣለኹም ኣብዚ ገዛ ትከታተሉ ዘለኹም ማለት እዩ። እዚ ቆልዓ ወድና ሓውና ኩሉን ነገር ማለት እዩ። ኣብ ጀርመን ጠፊኡ ኣሎ እዚ ቆልዓ። ነዚ ቆልዓ እዚ ኣብቲ ቤት ትምህርቲ ዝመሃረሉ ከባቢ ካብ ቤት ትምህርቲ እዩ መግቢ እንዳበልዑ ጠፊኡ ማለት እዩ። ነዚ ቆልዓ እዚ ዝረኣየ ንፖሊስ ምሕባር ኣብ ጀርመን። እታ ዘመዱ ምሽ ተኣሽሙ ኢላ ካሊእ ኣብ ጀርመን ንፖሊስ ምሕባር ዝኾነ ነገር ነዚ ቆልዓ እዚ ኣነ ሪአዮ ኣነ ከምዚ ሪአዮ ዝብል ኣብ ጀርመን ይኹን ዝኾነ ነገር ማለት ናብ ፖሊስ ምሕባር ማለት እዩ። በቃ። ዝኾነ ነገር ማለት ዓረብ ዝዛረብ እየ ትብል ዘለኻ ብዓረብ ዝዛረብ ተሃሊኻ ብዓረብ ኣመሓላልፍ መልእኽቲ እንተሃልዩ ሓደ ሓደ ፀሓፍና ክንትወኩም ዓረብ ዝፈልጥ ብሕልፊ ፅቡቅ ገይሩ ዓረብ ዝዛረብ ማለት እዩ። እዚ ቆልዓ እዚ ንህልኩም ስእሉ ንህለ እንታይ ትበለ ኣነ ይኽእል እየ ዓረብ ከይጠፍአኒ እምበር። ኣጆኺ። ከይበዝሐኒ ከይበዝሐኒ። ኣሕዋት እዚኣ ስእሉ እዚኣ ጌርኩም ሸር በልዎ ኩሉ ሰብ ክፈልጥ። ጀርመን ንባዕሎም ራእዮም ጀርመን እዚ ራእዮም ዝገብሩ ዘለዉ ጀርመን ካብ ጀርመን ኣይንሕመቓ ንሕና በጃኹም ፕሊስ። ኩልና ንሕና እቶም ኤርትራውያን ሓውና ኤርትራዊ እዚ ወዲ ሓውና እዩ ወዲ ሓውና ኤርትራዊ እዩ ኩልና ማለት እዩ። ኣብ ጀርመን ብሕልፊ ጀርመን ትቕመጡ ኣብቲ ዓዲ ትቕመጡ እንታይ ዓዲ ኣነስ እዚ ዓዲ ምትሓዝ ኣብያትና ምሳል ሉርበርግ ሊምቦርግ ሊምቦርግ። ናይ ናይ ቫይልቡርግ እታ ቀንዲ ዓዱ ቫይልቡርግ እያ ሽማ። ያ ኩልና ኣሕዋት ዘለናዮ ኣብቲ ዓዲ ትቕመጡ ሸር ንምባል ኣይንሕመቕ። ሄሰን። ኣብ ዞባ ሄሰን። ንፖሊስ ካብ ምሕባር ማለት እዩ። ንፖሊስ ምሕባር ኣብ ዝኾነ ነገር ማለት እዩ። ፖሊስ ምስ ሪኣኹሞ ንፖሊስ ምሕባር ማለት እዩ። ምሳኹም ሓዲሩ ወይ ዝኾነ ሰብ ናምበር ያ እቲ ናምበር ናይቶም ክሪፖ ናይቶም ፖሊስ ክሪፖ እቶም ቀንዲ ኣብዚ ጉዳይ ዝሰርሑ ዘለዉ ናይ ክሪፖ ሊምቡርግ እዮም። ናቶም ናምበር ኣብቲ ቪድዮ ናተይ ኣውሪደ ዘለኹ ብላዕሊ ገይረ ኣለኹ እቲ ናምበር ናይቶም ፖሊስ እታ ቀንዲ ማለት ቀጥታ ትኽክል ናብኦም ተወስደኩም ናምበር ኣብኡ ኣለኩም። በቃ ስእሊ ግበርዋ ሰኣልዋ። ኣብኡ ጠቂዕዋ ኣሎ እኮ። ኣነ ኣብታ ቪድዮ ቆሪፀ ደጊመ ከውፃእ ክእል ሕጂ ምሳይ የላን ኣብዚ ኣብታ ቪድዮ ናተይ ኮፍ ኣቢለ ብላዕሊ። እታ ከተማ ቫይልቦርግ እያ ትበሃል። ግን እወ እታ ቀንዲ ከተማ ቫይልቡርግ ክሪፖ ሊምቡርግ ትበሃል ከተማ ብጣዕሚ ኣይ ቲንክ ሊምቡርግ ታሕቲ ዘሎ ብዓረብ ክዛረብ የብለካ ኣሎ የእትዎ ሕራይ ዶ? ሸባብ። በቃ ኣነ ክወፅእ እየ። ሕራይ ዝሓወይ። ቁርቤን ንኩላኩም ሸር ክብለልኩም እየ ኣነ ከዓ። መን ኣሎ ዓረብ ዝዛረብ ሓደ ሓደ ፀሓፍ ዓረብ إذا في حدا ساكن بالفايلبورغ ضيعنا واحد ولد عمره 6 سنين ضاع من المدرسة امبارح الساعة كم؟ ክንደይ ሰዓት ኢኹም ዝበልኩሞ? ሰዓት ክንደይ ኢኹም? 30 ሰዓት ንላዕሊ ትማሊ ሰዓት ፋዱስ ናይ መዓልቲ። أكتر من 30 ساعة ما لقينا الولد، قاعدين ندور فيه، الشرطة قاعدين يدوروا عليه وأهله قاعدين يدوروا عليه. الولد عمره 6 سنة واسمه باولوس. لو سألتوه اسمه يقول لكم اسمه، ممكن اسمه باولوس، باولوس داويد. إذا لقيتوه عليك الله خبروا الشرطة. وين بأي محل لقيتوه؟ لو لقيتوه بالقطار مرحبا، لو لقيتوه بالمطعم بأي محل خبرونا عليك الله. شكرا. ዝርኢ ሰብ ኣይሰኣንን ኣብዚ። መን ተዛረቡ ኣሕዋት ተዛረቡ እዚኦም ኣቲኹም ዘለኹም። በቃ ዝፈልጥ ገለ ሓበሬታ ዘለዎ ተዛረቡ። በቃ ዝተረፈ እቶም ምሳና ዘለኹም ሃማን ሸር ኣብልዎ። እዚ ስእሊ ቆሪፅኩም ባዕልኹም ሸር ኣብልዎ፣ ኣብ ናትኩም ስቶሪ እትውዎ፣ ኣብቲ ናትኩም ማይደይ፣ ኣብ ቲክቶክ፣ ኣብ ኢንስታግራም፣ ኣብ ፌስቡክ፣ ኣብ ኩሉ በቃ ለጥፍዎ። ዝኾነ ኤርትራዊ ክፈልጥ ኣለዎ። በቃ እዚ ቆልዓ ሓውና ኤርትራዊ እዩ። ጳውሎስ ዳዊት ገረዝጌር ሽሙ፣ ካብ ዞባ ሄሰን ቫይልቡርግ ትበሃል ከተማ ጠፊኡ ኣሎ እዚ ቆልዓ። ካብ ትማሊ ፋዱስ ናይ መዓልቲ ኣትሒዙ ማለት ጠፊኡ ኣሎ። ሙሉእ ጀርመን ትደልዮ ኣላ። በቃ 6 ዕድሚኡ ኦቲዝም ዝበሃል ሕማም ኣለዎ። በቃ ኩሉ ሰብ ክፈልጥ ኣለዎ። በቃ ሰብ ተፈሊጡ እቲ ሓበሻ ከማን እኹል እዩ። ሽዑ ክርከብ ዓቢ ዕድል ኣሎ። ተዛረቡ። ኣጆኹም። ሰላም ተዛረቡ ኣሕዋት እዚኦም ኣተ ለውሃት ተዛረቢ። ሰላም ሰላም ለውሃት። ሰላም፣ ከመይ ኣምሲኹም? እቲ ሰብ ክፈልጥ ስለ ዘለዎ ብዓረብ ድዩ ዋላ ብካልእ ቋንቋታት እምበር ሕጊ ከም ዘሕትተካ ትፈልጥ ኢኻ። ቆልዓ ሒዝካ ክትሓድር እንድሕር ረኺብካዮ ግድን ኢኻ ከተረክቦ ደለካ። ግን ኣነ ንዓይ ሓንቲ ሕቶ ዝኾነትንስ ናይ ኦቲዝም ዘለዎም ቆልዑት ማዕፆሲ ቢያንስ ምሻሎ ወደይ ከምኡ ስለ ዝኾነ እዩ ኣርባዕተ ሓሙሽተ ማዕፆ ኣሎ ኣብቲ ናይ ትምህርቲ ማለት እዩ። ብላዕሊ እዩ ድዕፆ፣ ብላዕሊ እዩ ድዕፆ። ሓደ ከፊትካ እቲ ሓደ ሓንቲ መዓልቲ ከምኡ ወደይ ክስታይ ሰብ ቆልዓ ሒዙ ክወፅእ ከሎ ተኸቲሉ ነቲ ቤተሰብ ወፂዎም ነይሩ ማለት እዩ። ከምኡ ከጋጥም ይኽእል እዩ እምበር እንታይ ይገብራ ነይረን? ሕጂ ብጣዕሚ ሕቶ ዝኾነካ እንታይ ይገብራ ነይረን? ማዕረ ዝኩሉ ማዕፆታት ሓሊፉ ስጋዕ ድወፅእ ዝቆልዓ። ካልኣይ ነገር ናትካ ከዓ ስጉምቲ ክትወስድ ኣለካ። ሕጂ ኣደ መስክነይቲ ካብ ትምህርቲ ስለ ዝጠፍአ እምበር ሓንቲ መዓልቲ ከምኡ ምስ ጠፍአኒ ዝቆልዓ ሃንደበት ስውር ኢልና ን2 ሰዓት ድኣክል ማለት እዩ። 2 ሰዓት። ሰላም ሰላም። ደዊልና፣ ሰላም፣ ደዊልና ናብ ፖሊስ፣ ኩሉ ሰብ ተዋፊሩ ክደልዮ ሙሉእ መዓልቲ ን2 ሰዓት ማለት እዩ። ሽዑኡ እቶም ፖሊስ ናቶም ኣካይዳ ኣለዎም። ከልቢ ሒዞም፣ ኩሉ ነገር ክስታይ ሒዞም ደድሕሪኦም ኢኻ ትጎይ ማለት እዩ። ደድሕሪኦም ትጎይ ስቕ ኢልካ ፍቆዶ ጫካ፣ ፍቆዶ እንዳ ባቡር፣ ፍቆዶ ኩሉ ነገር ማለት እዩ ክደሊ ትውዕል። ከምኡ እዮም ዝገብሩ ዘለዉ ለውሃት ሕጂ። ከምኡ ገብሩ ኣለዉ። እወ፣ ከምኡ ገብሩ ኣለዉ። ሕጂ ኣነ ናተይ ስጉምቲ ወሲደ ማለት እዩ። ንሶም እንዳጎየዩ ከለዉ ብካልእ መንገዲ ንጓለይ ኢልያ ንዕናይ ንፈትን ንሕና ኢልያ። ሕጂ ዓቢ ባሕሪ ስለ ዘሎ ኣብ ጥቓና። ሰላም፣ አንዴ በአማርኛ ጥያቄ አለኝ። ይቻላል? በአማርኛ፣ ትግርኛ አልችልም እኔ። ትጨርስ፣ እሺ፣ ትወድእ ትወድእ። ኦኬ፣ እኔ ልጨርስና ከዛ እንትን ትላለህ፣ ታወራለህ። እና ናተይ ስጉምቲ ወሲደ ማለት እዩ። ጎይና ኸይድና፣ ሓሲበ ባዕለይ ኩሉ ግዜ ኣብቲ ክኸዶ ዝኽእል ቦታታት ማለት እዩ። ኣብቲ ንስኻ ሒዝካዮ ትኸይድ ቦታታት ናብኡ እዩ ክኸይድ ዝኽእል። ንምንታይ? ንዕኡ ደስ ድብሎ ነገራት ኣሎ። ጎይና ናብኡ ምስ ከድና 2 ሰዓት ኣብ ባሕሪ ጸኒሑ፣ ኣብ ማእኸል ባሕሪ ማለት እዩ። ኣብ ባሕሪ ጸኒሑ ግን ኣምላኽ ይመስገን ዋላ ሓንቲ ይኮነን። ቆሪሩ ኣብ ማይ ነዊሕ ሰዓት ስለ ዝተኣለኸ ቆሪሩ ገለመለ። ደሓር እቲ ዝገርመካ ነገር ይድውሉ ነይሮም ናብ ፖሊስ ሰባት፣ ከምዝን ከምዝን ኮይኑ፣ ቆልዓ ከምዚ ኣሎ ኣብዚ ማእኸል ብሉ፣ ግን ኣብ ባሕሪ ደይኮነ ነይሩ መጀመርታ፣ ኣብ ካልእ ቦታ ነይሩ። ሕጂ ይድውሉሎም ምሽ ኣይሕዝዎም እዮም፣ ኣይሕዙን እዮም። ኣብ ኤውሮጳ እንታይ ኣሎ የሕትተካ እዩ። ቆልዓ ናይ ሰብ ክትሕዝ ሒዝካ ክተረክቦ እንዳ ፖሊስ የሕትተካ እዩ። እንታይ እዮም ዝገብሩ? ይድውሉ ምሽ ኣብቲ ቦታ ምስ ከድና ኣብዚ ጸኒሑ ከይዱ እዮም ድብሉኻ። እዚታት ኣሎ ጸገም። ሕጂ መስክነይቲ ዛደ ካብ ትምህርቲ ስለ ዝኾና እምበር ደሓር ናይ ቡስ ዝተባህለት ባስ ማለት እዩ። ይወስዶ ካብ ኣፍ ደገ ገዛኻ ተረክቦ ንስኻ፣ ካብ ትምህርቲ ክመጽእ ከሎ ከዓኒ ኣቢሎም ከዓ ኣብ ኢድካ እዮም ደረክቡኻ። ኣይፍንውዎን እዮም እቶም ሹፌር ማለት እዩ። ናይ ባስ ከማን ዋላ ሓንቲ ጌጋ የብሉን። ጠፊእዎን ዘሎ ካብ ትምህርቲ እዩ። ምናልባት ሰብ ክወፅእ ከሎ ተጋጊቡ ምስቲ ሰብ ተኸቲሉ ወፂኡ ኣሎ። ሕጂ ናተን ክስታይ እዩ፣ ናተን ሓላፍነት እዩ፣ ናተን መምሃራን። እወ፣ ሕጂ ብዝኾነ እንድዒ ሓንቲ ዘመዱ መፂኣ እንታይ ኢላትና ለውሃት፣ እንታይ ኢላትና መሲልኪ? ንሕና እውን ባስ ካብ ባስ ዘምለጠ ንሓንቲ ጓል ኣብዚ ነይራ ምሳይ ስምዒ ኢላታ፣ እስኺ ጌጋ መልእኽቲ ተመሓላለፊ፣ ኣነ ወዲ ሓወይ ድዩ ወዲ ገለ እዩ እሞ ቀረብኡ ስለ ዝኾንኩ ካብታ ባስ ናይ መንግስቲ ኣይኮነን ወሪዱ ካብ ኣዲኡ እዩ ምስ ሃብዋ። ኣሕዋት፣ ሕጂ ነንሕና ክንመላለስ የድልየናን እዩ ኣሕዋት። እቲ መልእኽቲ ምሕልላፍ እዩ ዝገድስ። መልእኽትና ምሕልላፍ። ካብ ቤት ትምህርቲ እዩ ጠፊኡ። ዝኾነ ካብ ቤት ትምህርቲ እዩ ድበሃል ደሎ፣ ግን ንዓና ቀደም ኣሕዋት ብኸመይ ጸሎት ንግበረሉ። ኩላትና ንዓና ዘገድሰና ዘሎ ሕጂ ኣሎ ኣብ ዕቑብ የጽንሓዮ፣ ንሱ ጥራሕ ኢኻ ክትብል ትኽእል። እግዚኣብሄር ባዕሉ በቃ ይጠምቶ ምሻሎ ነዊሑ እቲ ሰዓት። ብሕልፊ ኣብ ጀርመን ዘለኹም ኣሕዋት፣ ኣብ ጀርመን ሃገር ትቕመጡ፣ ህፃን እዚ ቆልዓ ወዲ 6 ዓመት እዩ፣ ካብ ቤት ትምህርቲ መሊቑ ጠፊኡ ዘሎ። ኩልና ኣብ ጀርመን ትቕመጡ፣ ብሕልፊ ጀርመን ማለት እዩ። ጀርመን ላዕልን ታሕትን ትብል ኣላ፣ ጀርመን ትደልዮ። እቶም ኣብኡ ዘለና ሓበሻ ኸዓ በጃኹም። ያ፣ ኣብዚኣ ከዓ እግረ መንገደይ ማለት እዩ፣ ሕማም ብጌጋ ማለት እዩ፣ ሕማም ኣይኮነን። ኦቲዝም ማለት ተፈጥሮ እዩ። ሕጂ ይዐሪ እንዳበልኩማ፣ ከምዚ ካብ ኣፍ ክሞልቀካ ክእል እንድዩ፣ ይዐሪ እንዳበልኩማ እታ ዘረባ ንኩሉ ሰብ ነብሲ ወከፍ ገዛ ብከምኡ ዘይተፈትሐ የለ። እንዳዓረኹማ ከይዱ እሞ ተዛረቡ። ሶሪ፣ አንዴ ልጠይቅ ጥያቄ አለኝ፣ አንዴ በአማርኛ። Thank you ለውሃት። ይቻላል? ይቻላል? ኣምሕርና ኣይንኽእልን ኢና ብራዘር። ኦኬ፣ ኦኬ፣ ከጀመረ አማርኛ የሚችለው አለ ከእናንተ? አውራ፣ መልስልሃለሁ። ምንድን ነው? ኦኬ። ብኣምሓርኛ ክግስግስ ተልዩ። ተዛረብ በልዮ፣ እንታይ? ብኣምሓርኛ መልእኽቲ ስደድ በልዎ ተኸኢሉ። ከኑንበርግ ነው፣ እዚህ ከኑንበርግ፣ ጀርመን ከኑንበርግ። እሺ። እኔም ጥያቄ የሆነ ልጅ ጠፋብን፣ የሆነ ልጅ ጠፋብን፣ ቫይልቡርግ ከሚባል ቦታ። 6 ዓመት ልጅ ይሄ የምታየው አለው ፎቶ ላይ ጠፋብንና ከትላንትና ጀምሮ አልተገኘም። እና ካገኘው ማንም ሰው ወደ ፖሊስ እንዲደውል እንፈልጋለን። ያ፣ አዎ። የምታውቀው ሰው ካለ ወይ ምናምን መልእክት አስተላልፍልን ከቻልክ። ኦኬ፣ አዎ፣ አሁን ቲክቶክ ላይ የተላለፈ ነበር በጀርመንኛ፣ ጀርመኖች እያስተላለፉ ነበሩና አየውና እውነት ነው እውነት አይደለም የሚለው እሱ ነው ግራ ገባኝና እኔም እንደዛ እውነት ነው። ኦኬ፣ ልጄም እንደዛ ነው ታውቃለች። ለዛ ብዬ ነው ገባሁት እዚህ ግሩፕ ውስጥ። ልጄም እንደዛ ትንሽ አውቲስት ነው፣ 5 ዓመት ነው፣ መናገር አይችልም። እዚህ ኑንበርግ ያሉ ምናልባት እዚህ ውስጥ ያሉ ያውቃሉ። ሁሌ እጁ ይዤ ነው የሚሄደው። እኔ በቃ ሁሌ ጊዜ ሽፒል ፕላስ ሲሄድ፣ ኪንደርጋርተን ሲሄድ ሁልጊዜ እጁን አዎ፣ ትንሽ ያው ይሮጣል፣ ምን ይላል። ትንሽ ቅዥቅዥ ቅዥቅዥ ይላሉ። ያ። አዎ፣ አምፒል አያውቅም፣ ሮቴ ግሩኔ አያውቅም፣ ዝም ብሎ ይገባል በቃ አምፒል ካየ። እና ሰው ላይ የሆነ ነገር ካየ ይወስዳል። እና እሱ ነው በቃ አሳዘነኝ። ልጄ ነው መሰለኝ ታውቃለች። ለዛ ብዬ ነው በጣም። እናቷ ደግሞ አየችና አሳየችኝ። ከዛ እስቲ ግባና አነጋግረው ከኛ ልጅ ጋር ይመሳሰላል እና በጣም አዘነች እሷም። ያ። እና ልጁ እንዴት ሆነ? አልተገኘም ወይስ ምንም? አልተገኘም። እየተፈለገ ነው፣ እየተፈለገ ነው። እኛ ደግሞ በአቅማችን አንዳንድ ነገሮች፣ ሌላ ሰው አበሻም ይዞት ቤቱ ሊያስቀምጠው ይችላል፣ ወይም ሌላ ስደተኛ አለ አይደለ? በተንኮል ሳይሆን በመልካምነት እንትን ሊለው ስለሚችል እንትን እያልን ነው። ካገኛችሁት ፕሊስ ለፖሊስ ተናገሩ። መልእክት እያስተላለፍን ነው ለእግረ መንገዳችን። አዎ፣ ደግ ነው። እና እዚህ ኑንበርግ ያለው የኤርትራኖች ቤተክርስቲያን ያውቃሉ፣ ለእነሱም እነግራለሁ። እኔ በበኩሌ ድርሻዬን እወጣለሁ። እሺ። በተረፈ ደግሞ እኔም ስራ ነገም ፍራይ ነኝ። ስራ መንገድ ላይ ምናምን ኢንፎርሜሽን እንደዚያ ነገር የስራ ቦታ ከሰማሁት ወደ ፖሊስ ሪፖርት እናደርጋለን። ምንም ችግር የለውም። ያ፣ እሺ። ከመይ ኣምሲኹም? ሰላም ሓው። እና አመሰግናለሁ በጣም፣ ቴንክ ዩ። እሺ። ንምቕፃል እሺ። እቲ ዝበሃል ኩሉ ኢልኩሞ እንዲኹም። ኣሽንኳይ ወዲ 6 ዓመት ቆልዓ ጠፊእዋሲ ወዲ 20 ዓመት ጠፊእዋ ከማን ኣደ ትፅለል። ስለዚ እቲኦም ኣብ ጀርመን ዘለና ሓበሻ ክንተሓባበር ኣለና። በቃ ክንሕግዛ ኣለና። ካባና ሓሊፉሲ ትሕግዛ የብላን። ከብዲ ደስ በቃ ኩላና ንፈልጦ ኢና። ንሓግዛ እዚኦም ኣብ ጀርመን ዘለና። ምን አለ? ያ፣ ትኽክል ኣለኻ፣ ትኽክል ኣለኻ። ያው ሓንሳብ እግዚኣብሔር ናይ ኣደ ከብዲ በቃ ሓንሳብ ከዓ ንሰብ ነቲ ንሰብ ዘይከኣሎ ንኣምላኽ ከዓ ይከኣሎ እንዲ። ሓንሳብ ጸሎት ገብር እየ፣ ጸጥ ኢልኩም ስምዑ። ብትኣምኑ ኣምላኽ ኣሜን በሉ። እሺ። እግዚኣብሔር ኣምላኽ ነዚ ብላንቴና ኣብ ዘለዎ እግዚኣብሔር ንስኻ ትሕልዎ፣ ብሰላም ናብ ቤቱ ክምለስ እምነካ ኣለኹ ጎይታ። ብተፍቅሮ ወድኻ የሱስ ክርስቶስ ስም ነዚ ብላንቴና ወላ ሓንቲ ዘይፈልጥ ለዋህ እግዚኣብሔር ኣምላኽ ኣብ ዘለዎ ክትሕልዎ፣ በቲ ካብ ክፉእ ኩሉ ዘበለ ክትሕልዎ፣ ካብ ክፉእ ዘበለ እግዚኣብሔር ክትሕልዎ ንጽሊ ኣለና ኣቦ። ኣቦይ ካብ ዓቕሚ ካብ ሰባት ንላዕሊ፣ ካብ ዓቕምና ንላዕሊ ኮይኖም ኢሎም ክደልይዎ ኣምስዮም እሞ እግዚኣብሔር ኣምላኽ ብተኣምራትካ ሎም ምሸት ጽቡቕ ድምፂ ክተስምዓና ኣቦ። ኣሜን። ጽቡቕ ድምፂ ክተስምዓና ኣቦ ንጽሊ ኣለና ጎይታ። ኣሜን። ካብ ሰብ ንላዕሊ ንስኻ ሓያል ኢኻ እሞ ኣቦ ካብ ዘለዎ እግዚኣብሔር ናብ ቤቱ ክትመልሶ፣ ብሰላም ክትመልሶ ኣቦ፣ ናብ ሕቕፎ ኣዲኡ ክትመልሶ ንጽሊ ኣለና። ኦ ጎይታ፣ ንስኻ ሓላይ ኣምላኽ ልዕሊ ኣዲኡ ልዕሊ ኣቦኡ ኢኻ እሞ ኣቦ ኩሉ ሻዕ ምስኡ ክትኸውን መላእኽቲ ሰዲድካ ንስኻ ትሕልዎ ኣምላኽ በይንኻ ኢኻ እሞ ሕጂ እውን መላእኽትኻ ትሕልዎ ንጽሊ ኣለና። ብመላእኽትኻ ትሕልዎ ኣቦ፣ ካብ ኣፍ ጸላኢ ካብ ኣፍ ገበል ክተውፅኦ እግዚኣብሔር ብዝተፈላለየ ምኽንያት እግዚኣብሔር ንዑ ኣታክ ክገብር ዝወፀ ዘበለ ብሽም የሱስ ዝተኣስረ ይኹን። ዝተፈላለየ ነገር ብዝተፈላለየ ነገር ናብ ዝተፈላለየ ነገር ክስሕቦ ዝኽእል ዘበለ በኢየሱስ ክርስቶስ ስም ኣሰርናዮ። በጌታ በክርስቶስ ስም ኣሰርናዮ። ሓያል ኣምላኽ ብደም የሱስ ሸፈንክዎ። ኣነ ንኣሕዋተይን ተሰማሚዕና ብደም የሱስ ሸፈናዮ። ብሰላም ናብ ቤቱ ክምለስ። ኣሜን። ኣሜን። Thank you. ኣሜን ኣሜን። ማለት ከቢድ እዩ በቃ ወዲ 6 ዓመት ጠፊኡስ በቃ እቲ።